نايلوني مصنعتنا كم تصنعوا صنحكم كاب وانجيل يوحنس معراف 10 شمونته كاب حدك ساب 10 تربعتيو كاب حدك ساب قد حدن كلتن انبيبه كابو بمجمار نتحتي كومونا قصلكو خيده مالت يسوس غويتاي امين ازي دزبل كفليو انون بزح ነገር ካብዚ ክፍለ እዚ ተማሂረ ኣለኹ ነቲ እግዚአብሔር ኣብ ልበይ ዘኣመጦ መልእኽቲ በዚ ቃል ገይሩ ድማ ዝተዛረበኒ ነገር ድማ ከካፍለኩም ማለት እዩ እንታይ ይብል ኢየሱስ እዚ ኢሉ ምስቶም ደቀ መዛሙርቱ ናብ ማዕዶ ርባ ቄድሮን ናብታ ኣታኽልቲ ዘለዋ ቦታ መጸ ምስቶም ደቀ መዛሙርቱ ናብ ኣተወ ኢየሱስ ምስ ደቀ መዛሙርቱ ኮይኑ ብዙሕ ግዜ ናብ ኣይኸይድ ስለዝነበረ እቲ ዘትሕዞ ይሁዳ ድማ ነታ ቦታቲ ኣይፈልጣ ነበር ይብለና ኢየሱስ ጸሎቱ ናብ እግዚአብሔር አቦ ጸልዩ ምስ ወደአ በቀጥታ ናብታ ብዙሕ ግዜ ምስ ደቀ መዛሙርቱ ግዜ ዘወስደላ ስፍራ ይኸይዱ ኢየሱስ ብዙሕ ግዜ ኣብዛ ስፍራ እዚኣ ግዜ ይሕልፍ ከም ዝነበረ ከም ዝኽነንብቦ ዝጸናሕና እዚ ይሁዳ ድማ እንታይ ይብለና ነዛ ቦታ እዚኣ ይፈልጣ ነበር ይብለና ማለት እዩ ኣብዚ ነንብቦ ዘለና ክፍልን ኣብተን ካልኦት ወንጌላት ተጻሒፉን ረኽቦ ኢና እዚ ወይታ ኢየሱስ ክርስቶስ ልማድ ከም ዝነበሮ ናብዛ ቦታ እዚኣ መኻድ ማለት እዩ ኢየሱስ ምስ ደቀ መዛሙርቱ ኮይኑ ብዙሕ ግዜ ናብ ኣይከይድ ስለዝነበረ እቲ ዘትሕዞ ይሁዳ ድማ ነታ ቦታ ይፈልጣ ነበረ ኢሉ ኢየሱስ ምስ ደቀ መዛሙርቱ ኣብዛ ስፍራ እዚኣ ይጽሊ ምስኦም ኮይኑ ፎሎውሺፕ ይገብር ከም ዝነበረ ዮሐንስ ኣብዚ ከተንባሃልና ኾሎ ኢና ንርኢ ዘለና ናብ ሉቃስ 22:39 ከይድና ክነንብብ ኮለና ነዚ ነገር እዚ ነግረናይ እንታይ ይብለና ወጪኻ ከምታ ልማዱ ናብታ ደብረ ዘይት ከደ እቶም ደቀ መዛሙርቱ ድማ ሰዓብዎ ብለና እታ ከም ልማዱ ትብል ቃል ኣዝያ ወሳኒት ቃል እያ ምክንያቱም እታ ከምታ ልማዱ ትብል ቃል ኢየሱስ ኣዘውቲሩ ናብዛ ስፍራ ይመላለስ ከም ዝነበረ ትሕብር ቃል ስለዝኾነት ማለት እዩ ሰለስቲዮም ናይ ወንጌላት ጸሐፍቲ ማርቆስ ሉቃስ ከምኡን ዮሐንስ ብዛዕባ ዛ ስፍራ እዚኣ ክጽሕፉልና ኾለው ስምታ ስፍራ ይጽሐፉልናን ኣብኡ ኾለው ብድብድቡ ናብ ደብረ ዘይት ደይቡ ናብ ማዕዶ ሩባ ቄድሮን ወይ ድማ ናብ ኣታኽልቲ ቦታ ዘለው መጸናቦልዮም ጽሒፎምልና ማቴዎስ ግን ስምታ ኢየሱስ ኣዘውቲሩ ምስ ደቀ መዛሙርቱ ግዜ ዘሕልፈላ ስፍራ ጌተሰማኒ ከም ትበሃል ኣብ ማቴዎስ 26:36 ከምታ አንቶ ዮባ ዝገልጸው ዝነበረ ጽሒፉና ኣሎ ኢየሱስ ጎይታይ ከምቲ ክብሎ ዝጸናሕኩሲ ኢየሱስ ናብዛ ስፍራ እዚኣ ስለምንታይ ኣዘውቲሩ ይኸይድ ነይሩ እንድሕር ኢልና ከምዛ ማቴዎስ 26:36 ነንብቦ እንታይ ብለና ድሕርዚ ኢየሱስ ምሳታቶም ጌተሰማኒ ናብ ትበሃል ቦታ ኸደ ንደቀ መዛሙርቱ ድማ ናብቲ ከይደ ክሳዕ ዝጽሊ ኣብ ዝተቐመጡ በሎም ብለና ናብዛ ቦታ እምበኣር ዝኸይድ ኢየሱስ ስለምንታይ እንድሕር ኢልና በቃ ምስቶም ናቱ ኮይኑ ግዜ ክወስድ ናብ ኣቦ ክጽሊ ናብዛ ቦታ እዚኣ ይመላለስ ከም ዝነበረ ቃል ኣምላኽ ነግረና ማለት እዩ እታ በቃ ኣብዛ ቁጥሪ 1 ቁጥሪ 2 እታ ወሳኒት ቃል ዮሐንስ ዝነገረና ቃል እንታይ እዩ ይሁዳ ድማ ነዛ ቦታ እዚኣ ይፈልጣ ነበረ ዝብል ቃል ይሁዳ ነዛ ቦታ ክፈልጣ ዝኻለ እምበኣር ንሱን ምስቶም ካልኦት ደቀ መዛሙርቱ ናብዛ ስፍራ ይመላለስ ስለዝነበረ ይፈልጡዋ ዮሐንስ ቅዱሳን ሓደ ነገር ኣብዚያ ክነስተብሎ ዘለና እንታይ እዩ ዮሐንስ ኮነ ኢልዩ ነቲ ኣብ ቁጥሪ 2 ዝጸሓፈና ቃል ጽሒፉና ኢየሱስ ምስ ደቀ መዛሙርቱ ኮይኑ ብዙሕ ግዜ ናብ ኣይኸይድ ስለዝነበረ እቲ ዘትሕዞ ይሁዳ ድማ ነታ ቦታ እቲያ ይፈልጣ ነበረ ይብለና ዮሐንስ ብዘይ ምክንያት ኣይኮነን ይሁዳ ስቆርታዊ ነዛ ስፍራ ከም ዝፈልጣ ቀዲሙ ጽሒፉና ዮሐንስ ኮነ ኢልዩ እቲ ዘትሕዞ ይሁዳ ድማ ነታ ቦታቲ ኣይፈልጣ ነበረ ኢሉ ጽሒፉና ዮሐንስ ምስኡ ኣስባቢሉ ክብለና ዝደልዮ ነገር ስለዘሎ እዩ ኣቀዲሙ ነዚ ሓበሬታ ሓቢሩና ትሕቲና ቁጥሪ 3 ክነንብብ ኮለና እንታይ ብለና ይሁዳ ነቶም ጭፍራ ሮማውያንን ንገላዊ ሊቃውንቲ ካህናት ፈሪሳውያንን ተቀቢሉ ፋናታትን መብራህትታትን ኣጽዋርን ሒዙ መጻ ይብለና ይሁዳ ኣስቆርታዊ እታ በዓል ኢየሱስ ዘለዋ ቦታ ይፈልጣ ስለዝ
ዝነበረዩ ከይተሸገረ ነቶም ጭፍራ ሮማውያን ንገላውን ሊቃውንቲ ካህናት ፈሪሳውያንን መሪሑን ኣብቲ በዓል ኢየሱስ ዝነበሩላ ስፍራ ሒዝዎም ክመጽእ ኢሉ ይሁዳ ካብቲ ድራር ጽቡቅ ጌርኩም ስምዕነ ቅዱሳን እታ ናብቲ ሜን ፖይንት ያኣቱ ስለዘለኹ ማለት እዩ ይሁዳ ስቆርታዊ ካብታ ድራር ተንሲኡ ምስ ወፀ ይሁዳ ስቆርታዊ ካብታ ድራር ተንሲኡ ምስ ወፀ ኣብዛ ምዕራፊና ተመሊስና ንሪኦ ዘለና ጎይታ ኢየሱስ ይሁዳ ስቆርታዊ መጠቀም ናይ ሰይጣን ከይከውን ክሳዕ ናይ 0 ሰዓት ፂዒሩ ሓቀይለ ጽቡቅ ጌርኩም ስምዕነ ቅዱሳን ዝምልከተና ቃል ስለዝዛረብ ማለት እዩ ምሳይ ከም ዘለኹም ድማ በመጽሐፍ ፕሊዝ ታሽም ግበሩኒ ማለት እና ጎይታ ኢየሱስ ይሁዳ ስቆርታዊ መጠቀም ናይ ዲያብሎስ ከይከውን ክሳዕ እታ ናይ 0 ሰዓት ፂዒሩ እንተኾነ ይሁዳ ነቲ ዝተዋህቦ ዕድል ክጥቀም ፍቃደኛ ብዘይ ምዃኑ ጎይታ ንፍቃዱ ንድሌቱ ኣሕሊፉ ሂብዎ ልክ ጎይታ ንፍቃዱ ኣሕሊፉ ምስሓቦ ሓለዉ ካብኡ ምሰልዓለ እታ ነዛ አጋጣሚ ብሓንቀውታ ዝጽበይ ዝነበረ ሰይጣን ብዘይ ገለ ጸገም ናብ ይሁዳ ኣትዩ እቲ ንዝኸበረ ዓላማ ዝተሓረየ እቲ ዙፋን ተዳሊሉ ዝነበረ ምስቶም 12 ሐዋርያት ኮይኑ ነቶም 12 ነገድ ክፈርድ ምስ ኢየሱስ ክቕመጥ ኣብቲ ኢየሱስ ዘለዎ ስፍራ ክነብር ዝተሓረየ ይሁዳ ፍቃዱ ኣብ ክንዲ ንጎይታ ምግዛእ ፍቃዱ ንሰይጣን ኣሕሊፉ ብመሃቡ ነቲ ክብሪ ዘዳለወሉ ህይወቱ ምስተረፉ ክህቦ ዝመጸ ክቡር ነገር ኣዳሊሉ ዝነበረ ጎይትኡ ኣሕሊፉ ክህቦ ሆሎ ንሪ ቅዱሳን ብዙሕ ጊዜ ኣስተቢልኩም እንድሕር ኮይንኩም ሲ ንይሁዳሲ ከምዚ ናይ ጎይታ ደቀ መዝሙር ከምዘይ ነበረ ጎይታ ከምዘይ ሓረዮ በቃ ካብ መጀመርታ በቃ ናይ ጎይታ ከምዘይ ነበረ ገይሮም ዝዛረቡ ሰባት ኣለው ማለት እዚ እንታይ ንምንታይም ኮሙ ዝገብሩ እንድሕር ኢልና በቃ ናይ ጎይታ እንድሕር ኮይንካ ይትጠፍእን ኢኻ ዛ ዓይነቱ ትምህርቲ ክምህሩ ስለዝደልዩ ማለት እዩ I'm telling you today you have to know ኣብዚ ሓደ ከይተዛረብ ኩሉ ከሓልፎ ዘይደልዮ ዓብነት ብንታዩ ይሁዳ ንጎይታ ከትሕዞ ስለዝደለየ ኮነን ኢየሱስ ብይሁዳ አስቆርታዊ ተታሒዙ ኢየሱስ እንተ ዘይፈቅድ ነይሩ ማንም ኣብ ልዕሊኡ ስልጣን ክህልው ኣይምኽኣልን ነይሩ ሓቀደ ቅዱሳን ጎይታ ኢየሱስ ንይሁዳ ነቲ ዝሓሰቦ ቀልጢፉ ክገብሮ ፍቃድ እንተ ዘይሂቦ ነይሩ ከምቲ ኣብ ላዕሊ ክብሎ ዝጸናሕኩ ኣብ ህይወት ጎይታ ምንም ስልጣን ኣይመሓለውን ነይሩ ጎይታ ኢየሱስ ንይሁዳ ቁራስ እንጌራ ጸቢሑ ምስሓቦ እንታይ ኮይኑ እንድሕር ኢልና እቲ ማሕደር መንፈስ ቅዱስ ክኸውን ዝነበሮ ማሕደር ሰይጣን ይኮይኑ ኣለኹም ዶ ምሳይ መዓስዩ ዳቢሎስ ስልጣን ረኺቡ እንድሕር ኢልና ታም ናይ መወዳእታ ማዓዲ ጎይታ ኢየሱስ ክርስቶስ እንጌራ ጸቢሑ ምስሓቦ that's it ኣብታ ሰዓት እዩ ጎይታ ንይሁዳ ነቲ ናብ ይሁዳ ዝኣተወ ሰይጣን ነቲ ትገብሮ ቀልጢፍካ ግበሮ ብምባል ኢየሱስ ድልውነቱ ገሊጹ ነቲ ዝሓሰቦ ክገብር ፍቃዱ ሂቦ ኢየሱስ ክርስቶስ ጎይታ ኢየሱስ ክርስቶስ እዩ ባዓሉ እዚ ድሌትካ እዚ ዲኻ ተመኒኻ ዘለኻ now ኣነ ድልዌ go and do it ኢሎ እግዚአብሔር ይመስገን ብዙሕ ጊዜ ጽቡቅ ጌርኩም ስምዑኒ ብዙሕ ጊዜ ኣስተቢልኩም እንድሕር ኮይንኩም ከምታ ኣብ ላዕሊ ዝበልክዎ ብዙሓት ብዛዕባ ይሁዳ ስቆርታዊ ዝዛረቡ ከለው ጎይታ ከምዘይ ሓረዮ ሓደ ካብቶም ደቀ መዛሙርት ወይ ሓደ ካብ ሐዋርያት ከምዘይ ኮይኑ ገይሮም ክገልጽዎ ንርኢ ማለት እዩ ማለት እዚ ነገር እዚ ግን ክሳዕ ክንደይ ሓቅነት ኣለዎ መጽሐፍ ቅዱስና ብዛዕባ ይሁዳ ስቆርታዊ እንታይ ይብል ሓደ ጊዜ ይሰምዕ እንደ ስብከቲ ነቲ መልእኽቶም ክጥዕሞምሲ ነቲ ናይ እግዚአብሔር ቃል ቁርብ ሸፈፍ የብልዎ ማለት እዩ ብዙሕ ጊዜ ሰባት በቲ ኣብ ህይወትና ዝራኣዩ ነገራት ተበጊሶም ናቶም ገምጋም ብዛዕባ ህይወትና ይህቡ እዮም እቲ ብዛዕባና ዘለዎ ግምትን ገምጋምን ግን መብዛሕቲ ጊዜ ካብ ሓቂ ዝረሓቐ ዝተጋደነ ኮይኑና ንረኽቦ ሎሚ ሓደ ዓብ መልእኽቲ ካብ ናይ ይሁዳ ህይወት ብምብጋስ ከመሓላልፍ ይደሊ ይሁዳ ስቆርታዊ መን እዩ ይሁዳ ስቆርታዊ ሓደ ካብቶም ጎይታ ምስኡ ምእንቲ ክኾኑ ክሰብኩ ምእንቲ ክልእኾም ካብ ዝሓረዮም 12 ሐዋርያት ሓደ እዩ
ይሁዳ ካብቶም ሕሙማት ከሕውዩ አጋንንት ከውፁ ሙታት ከስተንስኡ ስልጣን ካብ ዝተቀበሉ ሓደ እዩ ነዚ ናብ ማርቆስ 3:13 ክሳብ 19 ኸይድና ክንንብብ ንኽእል ኢና 12 ሐዋርያት ሽም አቡ ተጻሒፉ ንረኽቦ ኢና ይሁዳ ካብቶም ጎይታ በብኽልተ ገይሩ ኣብ ልዕሊ ኩሎም አጋንንቲ ሕማሙን ከሕውዩ መንግስቲ አምላክ ክሰብኩ ኃይልን ስልጣንን ሂቡ ካብ ዝሰደዶም ሓደ እዩ ነዚ ኣብ ሉቃስ 9 ካብ 1 ክሳብ 2 ንረኽቦ ኢና ይሁዳ ሓደ ካብቶም ወዲሰብ በሐድሽ ልደት በታ ወዲሰብ ኣብ ዙፋን ክብሩ ዝቕመጠላ ጊዜ ሓደ ካብቶም ኣብቲ 12 ዙፋን ተቐሚጡ ነቶም 12 ነገድ እስራኤል ክፈርድ ዝተሓፀየ ሰብ ነይሩ ሕፁይ ነይሩ ኣብቲ ዙፋን ክቕመጥ ጎይታ ኢየሱስ ክርስቶስ ካብ ዝሓፀዮም ሓደ ነይሩ ኣብ ማቴዎስ 19:28 ከይድና ክንንብብ ኮለና እንታይ ይብለና ኢየሱስ በሎም ንስኻትኩም ዝሰዓብኩምኒ በሐድሽ ልደት በታ ወዲሰብ ኣብ ዙፋን ክብሩ ዝቕመጠላ ጊዜ ንስኻትኩም ድማ ኣብ 12 ዙፋን ተቐሚጥኩም ን12 ነገድ እስራኤል ከም ትፈርዱ በሐቂ ብለኩም ኣለኹ ብል ነዚ ዝተሐረየ ሰብ ወይ ዝተሐፀየ ሰብ ነይሩ ይሁዳ ነቲ ጎይታ ዘዳለወሉ ክብር ረጊጹ ዝኸደ ነቲ ክቡር ናይ ጎይታ ጻውዒት ብጊዜያዊ ብጠፋኢ ነገር ዝለወጠ ገንዘብ የዒንቱ ዘዕወሮ ነቲ ናይ ዘላለም አጀንዳ ብምድራዊ በቲ ሓዲግዎ ዝኸይድ በቲ ጠፋኢ ዝኾነ ገንዘብ ዝሸጠ ሰብ ባዕሉ ሸይጥዎ እምበር ጎይታ ይኮነን ናብዚ እንታሽሙ ገይሮ ጎይታ ንዝኸበረ ንኹሉ ሰብ እግዚአብሔር ክቡር ሓሳብ ዘለዎ እግዚአብሔር ይመስገን አሜን ዝደሐና ይኹን ዘይደሐና ንኹን እግዚአብሔር ንፍጥረቱ ክቡር ሓሳብ ዘለዎ ኢየሱስ ክርስቶስ ጎይታይ ንማንም እግዚአብሔር ንሲኦል አይመደበ ባዕሉ ሰብ በምርጩ በፍቃዱ ፈትዩ ናብቲ ንሰይጣንን ንጭፍሩን ዝተዳለወሉ ሲኦል ዝኸይድ ዘሎ በምርጩ ኖት እግዚአብሔር ስለዝሰደዶ ኖት እግዚአብሔር ስለዘይሐረዮ ሎሚ ብዛዕባ ይሁዳ ክዛረብ ስለዝደለኹ ይኮንኩን ብዝርዝር ብዝተኻለኒ መጠን ብዛዕባ ይሁዳን እቲ ይሁዳ ዝኸሰሮ አብ ኪሳራ ተጣዒስካ ዘይምለስ ነገር ክነግረኩም ደለይ ዘለኹ ይሁዳ ስፖርታዊ ሎሚ የለን ሎሚ አነ ንስኻትኩምን ኢና ብሂወት ዘሎና ይሁዳ እቲ በብቁሩብ ዝተለማመዶ ልምምድ ክሳዕ ንጎይትኡ ምሻጥ ኣብጽሕዎ እቲ ንይሁዳ ሓጎስ ዘይምጻሉ ጽቡቅ ጌርኩም ስምዑኒ ፕሊዝ ደጋጊሙ መንፈስ ቅዱስ በዛ ሐሳብ ይዛረበና ኣሎ እቲ ንይሁዳ ሓጎስ ዘይምጻሉ ንጎይታ ሸይጥቃ ትረኽቦ ገንዘብ ንዓይን ንኣኻትኩምን ሓጎስ ከምጻልና ኢልካ ንሕሳብ ዕሽነት ጥራይ ጽቡቅ ጌርኩም ስምዑኒ ንክኔም ቀይርኩም ዲኹም ትሰምዑና ዘለኹም ዋላ ማንነትኩም ገሊጽኩም ዲኹም ትሰምዑና ዘለኹም ሰናይ ዋናው ምስማዕ ንይሁዳ ስቆርታዊ ሓጎስ ዘይምጻሉ ንጎይታ ሸይጥካ ትረኽቦ ብፍላይ ንጎይታ ሸይጥካ ትረኽቦ ገንዘብ ንዓይን ንኣኻትኩምን ሓጎስ ከምጻልና ኢልካ ምሕሳብ ዕሽነት ጥራይ ናብ ሞት ይዝወስደካ ንጎይታ ሸይጥካ ትእክቦ ነገር ናብ ሲኦል ይዝወስደካ ንናይ ጎይታ ነገር ሸቃቂትካ ትረኽቦ ነገር ናብ ሲኦል ይዝወስደካ መሪሑ እግዚአብሔር ሎሚ ንደቁ ይምምላስ ይግበረሉ አሜን ምምላስ ይኹነና አሜን ይሁዳ ነቲ ዝደልዮ ዝነበረ እንዳሰረቀ ድዩ ንጎይቱ ሸይጡ ረኺብዎ ኮይ ሓቀይደ ቅዱሳን ይሁዳ እኮ ነቲ ዝደልዮ ነገር ነቲ ልቡ ዝደልዮ ነገር ሓንሳብ እኮ ንሕና በቲ ጽቡቕ ጥራይና ንወስድ ኖ ናይ እግዚአብሔር ፕሪንሲፕል ኣብ ጽቡቕን ኣብ ሕማቕን ይሰርሕ ትፈልጡ ዲኹም ብእግዚአብሔር ባሂበልካ እቲ ዝልብኻ ዝደልዮ ክበካዩ ይብል ምሽ እግዚአብሔር ዋላ እቲ ብኽፉእ ትደልዮ ነገር እንድሕር ንዑ ጥራይ ክሬቭ ትገብር እንድሕር ኮይንካ ንዑ ጥራይ ደሊተኹንካ ነቲ ድሌትካ ሓሊፉ ይበካዩ ይሁዳ ነቲ ዝደልዮ ዝነበረ እንዳሰረቀ ድዩ ንጎይቱ ሸይጡ ኮ ረኺብዎ ልክ ኣብ ኢዱ ምስኣተወ ግን ክጥቀመሉ ኾሎ አይንርኢን ኢና ተጠቂሙሉ ቅዱሳን እቲ ከሐጉሰኒ ኢሉ ዝሓሰቦ ነገር ኣብ ዓቢ ሓዘን ሸሚምዎ ኣብ መወዳእታውን እቲ በደል ክጻወሮ ስለዘይከኣለ ርእሱ ክቀትል ከሎ ኢና ንርኢ ዘለና
أنا نسخاتكمن نزقال أبنن ببلو ساعات إتي أب هيوت يودا أب هيوت يودا سكورتاوي كيبت أحنا نتناي مملاس أدلنا نتزبلا شنايو نايم الرأي أدلنا نتقاملو انت زي كوين موداتنا سيولي زخون I'm telling you لومي إنا خالنا كن ملس إنا خالنا سور كاي سددنا خولنا كسا كن ملس زي نخللو من درجة كيبت أحنا خمزنا يهوداسي نتزبلا شنايو نتزتفعنا نجرسي نقريو بقى نستخاخلو لومي بنسحنا بقويتا نملس كم تابلا علي بزرزر كبلو تسنحكو يودا ود سيطان سلزخونه قويتا سلزي حاريو وي قويتا سلزي فقرو يكون النابسي الكيدو صبو غيركم سمعوني قويتا يسوس كريستوس نيودا معرتهم أسرت حدا حوارات يفوتو نيرو يفقرو نيرو ولا ليبا يخون ولا سراق يخون ولا تبرباري يخون قويتا نعين نعهدكم من اندحر فاتيو نيودا زي فوتولو مغنيات ولا حدا يلا كاب يهودا زقددنا سبات نيرناكو انتا كبل دلي زلوخو مسيلوكم يهودا مرجو ناب سيول كم زورد غيرو مرجاتاتنايو ناب زيدلنا يوم عنفت زوسدونا سلازي لومي كم سعبت خريستوس هيوتنا نفتش اذا تنفاسنا ابوت اخولا نتخن قبرو زلنا نقبر نملس نتزبلاشنايو نتعراري من قد هيوت نحاز نقويتا دما نسعب يسوس كريستوس قويتاي امين انا نزقال زخن ببولخو ازي تاريفو لي كاب سلستك ساب شعات كيدنا نبب كلنا دمان تايبلنا يودا نتوم شفرا روماويان نقلاوي لقاونت كانت فريسان تقبلو فاناتاتن مبرهتاتن اصوار حيزو مصا شعو يسوس زمصو زلو فليطو وصمو نمن تدليل لهم بلوم نساتهم ني يسوس نازراوي لهم ملسولو يسوس كا اني بلوم اتزت حزو يودا دمامساتاتهم دويلو نبره شعو اني مسبلوم اد حالحارو نام مدرون ودقو كم بحدش دمان من تدليل إلو حاتتهم نساتهم كا نيسوس نازراوي بلو اتي كابزوم زحاب كان نحادق كويت فأخون زبولو قال ما انت غفتسم يسوس عاني لكم نعيت دلين تلهم زياتهم يخيدو حدقوهم إلو ملسالهم يبلنا يودا نتهم شفرا روماويانن نقلاوي لكاونتن كهانات فريساوان مريحو نابي حيزوهم متيو نابتي يسوس ندك أمزامورتو زنورو لسفرا حيزوهم متيو قويتا يسوس نمن دليم متيوم كم زلو نافلته نتوم نعقو دليوم زمچو طفرا روماويان نقلاوي لكاونتن كهاناتن فريساوانن انتايلوهم نمن تدليل لكم إلو كحاتهم كولونري بتعم دزب لكا أب قطر ربعة زلو قال بتعم دزب القالي انتاي بلنا شعو يسوس زمچو زلو فليتو وصمو نمن تدليل لكم بلوم يبلنا أبزن تاينا نستبهد كلو تي أب هيوت يسوس زخونو نقرات كاب قطو تصورو وصائي كم زي كونينا نري آمين منالبا دك أمزامورتو بوتادرات روماويان بقلاوي لكاونتن كهاناتن فريساوان مستغبابو سنبيدم كخونو يخوليام حقيدة قدسان حواريات زي تتصبايو نقر سلزخونة دنگت سلزخونة بسراوي تغابيبا مسرعيو سنبيدم كخونو يخوليام قويتا يسوس كريستوس جن إذا خمزمت صفاليتو انتايب لنا نقدميت وطيو كغافت وطيو نمن تدليل لهم يلو دما كحاتهم كولو نري زابير سمي بارا قويتا يسوس كونه إليو نتوم نعقو دليوم زمطو نمن تدليل لهم إلو حاتيتوهم نمن تدليل لهم نزبل حتو ملسا نيسوس كمزخوون سلزفلت نيسوس نازراوي ندليال لنا إلهم كملسو لخولو انبعرنا عيدليهم كامتاهم نزوم مسايز اللو حدقو ويلو نتوم سعابتو نتاخ قبر إلي نزاحتو حاتيتوهم آمين قويتا يسوس كريستوس كونه إلي نزاحتو زي حاتيتوهم نمن تدليل لهم حدا نيودا حيزوم ولو مالت نيودا حيزوم يمتيم زلو حدا كابود مزمورو مالتي سلازي سي قويتا يسوس كريستوس دما فلوت يابتا يروساليم سي اب كلوس ناتملالسه سيسبخ نيرو يسوس كريستوس زي فولت أصاب آلو إلكا نمجمات أتقاميو مالتي سلازي قويتا يسوس كريستوس كونه إليو نزاحتو زيا
حاتيتوا نمن تدلي لهم تتواهيلهم نيسوس دليم كم زمتوا سلزملسوا بقرنا عين دليهم دهر ماتيهم كم تحتي لز تزاربو نتهم دك أمزامورتو نات أمتان كجبر بقرنا عين دليهم تماتيهم نزوم سعبتي لقاقوم كبلهم سلزدلي ونزجيرو يسوس قويتاي نمن تدلي لهم يلو مسحاتهم اتهم نيسوس دليهم زمتوا انتاي لهم مليسهم لهم قطر حموشته نساتهم نيسوس نازراوي لهم ملسلو يسوس كا أنا يبلهم اتزت حزو يودا دم مسحاتهم دويلو نبره شو أنا يمسولهم عد حرحرو نام مدرون ودقوا يبلنا يسوس قويتاي لك قويتاي يسوس اتتدلي وسب أنا يمسولهم قال أملاخ انت يبلنا كلهم عد حرحرهم نام مدرو ودقوا يبلنا دس هيبلن حد دو زبليلن حد سب أب قدميو دو كبل أيك على يسوس كريستوس قويتاي منيو أب قدم قويتاي يسوس كريستوس دو كبل زكالو يسوس قويتاي كمن دغنا زلوهم حيلي أكيبهم تنسيهم نابو مسمصو قويتا خم بحدش نتقدم زحاتهم حتى مليسو حتهم كلو نري مالتي كم بحدش دما نمن تدلي لهم يلو حاتتهم نساتهم كا نيسوس نازراوي بلو يبلنا نيسوس سلازغاغيو وي سلازي فلطو يكونن نعخا ندلي ألونا زي بلو كبر እግዚአብሔር አብ ዙሪያ ኢየሱስ ስለዝነበረ ኢየሱስ ቃ በተሐቀኛ ማንነቱ አብታ ሰዓት ስለስተገልጸ ጥራዩ አብ ቅድሚኡ ክሳዕደው ምባል ዝስእኑ ኮይኖም ኢየሱስ ጎይታይ يسوس رأسو ريهم الله أنا يزبل قال أتا أنا يتبل قال عملاخ النتو يا تريك زابير مسكن آمين أتي ريل مان النتو يا أبزقوي تايسس كريستوس أنا إلو نجيرهم إيقوامي إلو أمارن يسوس كريستوس قوي تاي يسوس رأسو أحليفون تزهيبهم نيرو مانم أتابعتو أبلعليو كنبر أيمخ على النيرو نزد ما دك أمزامرتو خونة اتهم نيسوس كحزو ويلهم زمصو كلهم بغدوري أمم سلازي خايم نتزبلهم كيف توه قبرو تقديدهم كبر نشمو يكون آمين إيقو عمي مسبلهم سي كلهم صحيلهم ودي أب ماني أب قدم اكزابير بقى دو كبل زخل ماني أب قدم فتقاري دو كبل زخل يسوس قويتاي يسوس كونه إلي نزا حيل زريوهم ونياتهم نزا حيل سلزرعيو يوم نساتهمون نتهم دك أمزامورتو ولا حانت زي قبروهم أب قدر شمون تنشعتن تايب للناسي اتي كابزوم زحاب كاني حدا كوايت فاخون زبلوق قال من تخفتسم يسوس اني لكم نعيت لين تلهم سزياتهم يخيدو حدقوم إلو ملسلام يبلنا ابزو غويتا صبوق غيركم سمعني ابزو غويتا يلمنو ما يكونن زلو ديماند يزغبر زلو يطلب يزلو طلب يزقرب زلو نعيديكم دليهم ابزلخو انا زيوم يخيدو امين تصحف كفتسم بجد سلازخونه فتيوم كيف تونتي يسوس طلب كم زمالو إنا نري ولا حديمهم بلو ولا صاحبتنا أتيوم نبل جن روماويان شفرايم كوينم متيوم شفرا مالت كبك بزحات كوينم يمتيوم ناي روما سراوي مانياتهم عود أمد سلزنبرة نعب كيلا علم فرحو سلزنبرو قطرهم بزحات يم ناب بعلي يسوس زلو سفرا متيوم كحزوهم تزدلين رمسي قب بيلوم نس محازوهم نيرهم جن اتنا اغزابير قال ات يسوس زبلو قال كفصم سلازلو كيف تو نتنا يسوس كريستوس طلب كمالو خلو نري معناتهم ولا اذن زقرص بيتروس كايترفيو كابتوم زكاببو امليطو حقيدو قدوسان اذنكو قريصو كوي زحتت ነገር ኮይ ናብ ሕጊ ከቅርቦ ዝግባኦ ነገሪ ዋላ ይፈውሶ ጎይታምበር ስለዚህ ታخبለኩም ደሌ ጎይታ ኢየሱስ ክርስቶስ አብዚ ዲማንድ ይገሩ ጠለብ ያቅርቡ ፈንውዎም ንዓይ ክትወስዱን እንደሕር ደልይኹም አነ ምሳኹም ክኸደልኩም እንደሕር ደልይኹም ነዚ ስለዝመጻኹ አነ ጸገም የለን እዚአቶም ግን ግዚኦም ገናዩ ስለዚህ ይኺዱ ይሉ እግዚአብሔር ይመስገን አብኦም ካ ዋላ ሓንቲ ኢዶም ካምበሩ ከይዶም ማለት ካብ 10 ተክሳ 14 ድማን ታይብል ሽዑ እቲ ሰይፍ ዝነበሮ ስምዖን ጴጥሮስ ሰይፍ መሊሑ ንባርያ ሊቀ ካህናት ወቂኡ የማናይቲ እዝኑ ቆረጾ ስም
ስምት ባሪያውን ማልኮስ ይብለና ኢየሱስ ከአን ጴጥሮስ ሰይፍኻን አብሰፈሩ መለሶ ነቲ አቦይ ዘሐበን ጽዋሲ አይሰትያንደ በሎ ሽዕቶም ጭፍራት ሓለቃ ሽሕን እቶም ገላው አይሁድ ኢየሱስ ሒዞም አሰርዎ ሓና ነቲ በተ ዓመት እቲአ ሊቀ ካህና ዝነበረ ቀያፍ ሐሙስ ለዝኾነ ቅድም ናብኡ ወሰድዎ ቀያፍ ካቲ ኣብ ክንዲ ህዝቢ ሓደ ሰብኣይ እንተ ሞተ ይሓይሽሉ ንአይሁድ ዝመኸሮም ጎይታ ኢየሱስ ክርስቶስ ዋላ እኳ ዘዓለወ ሊቀ ካህን እንተኾነ እግዚአብሔር ዝተጠቀመሉ ሓሳቡ አቡ ብምቕማጥ ናይ እግዚአብሔር ሓሳብ ኣብታ ሰዓት ክዛረብ ዝገበሮ ማለት እዩ ናይ እግዚአብሔር ሓሳብ ዝዛረብ ሰብ ስለ ዝነበረ ይኮነን እግዚአብሔር ተጠቂሙሉ እግዚአብሔር ሓንሳብ ሪኹም ኣለኹም ዋላ ካብ ሓሳቡ ወፂኻ ኸለኻ ካብ ፕላን ወፂኻ ኸለኻ እንድሕር ደልዩ በኣፍካ ክጥቀም ይኽእል ኢየሱስ ጎይታ ኢየሱስ ስሊኦም ምስቶም ንዕኡ ክሕዙ ዝመፁ ጭፍራ ሮማውያን እናተዘራረበ ኾሎ ጴጥሮስ ሰይፉ መሊሕ ንባርያ ሊቀ ካህናት ወቂዑ የማናይቲ እዝኒ ክቆርጽ ኰሎ ኢና ንርኢ ጎይታ ኢየሱስ ኮ ይደራደር ዘሎ ጎይታ ኢየሱስ ክርስቶስ ምስቶም ዝመፁ ሮማውያን ፈሪሳውያን ሊቀ ካህናት ምስቶም ንኢየሱስ ክርስቶስ ክሕዙ ዝመፁ ጎይታ ኢየሱስ ኣብ ድርድር ኰሎ ኣብ ዝርርብ ኰሎ ይኺዱ ግደፍዎም ንዓይ እንድሕር ደሊኹም ንዓይ ትወስዱኒ ትኽእሉ ኢኹም እናበለ ኾሎ ጴጥሮስ ከይዱ የማናይቲ እዝኒ ናይ ሓደ ሰብ ክቆርጽ ኰሎ ንርኢ ማለት እዩ ጎይታ ኢየሱስ እዚ ከም ዝመጾ ፈሊጡ ኣቀዲሙ ነቲ ዝመጾ ህጋፈጦ ርእሱ አዳሊ ጸኒሕዎም ነዚ ዘይፈለጠ ጴጥሮስ ንጎይታ ክሕዙ ምስ መጹ ንጎይቱኡ እሙንነቱ ከርኢ እታ ኣብታ ሰዓት ክገብራ ዝኽእል ክገብር ኰሎ ኢና ንርኢ በቃ ጴጥሮስ ማክሲመም ክገብራ ዝኽእል በቃ እሳስ ለዝነበረት እታ ዓቕሙ ይገይሩ ዋላ እኳ ጎይታ በተደጋጋሚ ናብዛ ምድሪ ዝመጻሉ ዕላማ ይነግሮም እንተነበረ ደቀ መዛሙርቱ ግን ነዚ የስተውዕልዎ ይነበሩን ጴጥሮስ ኣብዚ ዘንጸባረቆ ባህሪን በኣር ውጽኢት ናቱ እዩ ስለዚ ሃይ ጎይታ ንጴጥሮስ ክግጽጾ ኾሎ ንርኢ ዘለና እንታይ ብለና ኢየሱስ ከኣ ንጴጥሮስ ሰይፍኻ ናብ ሰፈሩ ምለሶ ነቲ አቦይ ዘሃበኒ ጽዋእሲ አይሰትያንዶ በሎ ይብለና ምናልባት ጴጥሮስ ጎይታ ሰይፍኻ ናብ ሰፈሩ ምለሶ ነቲ አቦይ ዘሃበኒ ጽዋእሲ አይሰትያንዶ ኢሉ ክብሎ ኾሎ ከይተገረመ ይተርፍኒ ምክንያቱም ጎይታ በዓሉ ሰይፍ ዘለዎ ሰይፍ የማላኢልዎም ስለ ዝነበረ ማለት እዩ ሓቀይ ቅዱሳን በዓሉ ኮይ ጎይታ በሎም ሕጅግና ማሕፈዳ ዘለዎ ይማላ ከምኡን ስንቂ እቲ ዘይብሉ ኸ ክዳኑ ሸይጡ ሰይፊ ይሻየጥ ማለት እቲ ምስ ኣመስ ተቆጥረ ዝብል ጽሑፍ አባይ ክፍጸም ብግዲ ይብለኩም ኣለኹ ወት ብዛዕባይ ቅድም ተባህለ ይፍጸም ኣሎ ንሳቶም ካ ጎይታ እንሆ ኣብዚ ክልተ ሰይፊ ኣሎ በሉ ንሱን ያአክል በሎም ይብለና ሰይፍ ሓዙ ስለ ዝተባህለ ጴጥሮስ እቲ ሰይፊ መቁረጽ ሰብ መሲልዎ ማለት እዩ ጴጥሮስ እምበኣር ጎይታ ማሕፈዳ ዘለዎ ይማላ ከምኡን ስንቂ እቲ ዘይብሉ ኸ ክዳን ሸይጡ ሰይፊ ይሻየጥ ክብል ስለ ዝሰምዖ ስለምንታይ ከምኡ ዝበለ ከይተረድኦ ጎይታ ዘይኣዘዞ ነገር ክገብር ኰሎ ንርኢ ጎይታ ኢየሱስ ማሕፈዳ ዘለዎ ይማላ ከምኡን ስንቂ እቲ ዘይብሉ ኸ ክዳን ሸይጡ ሰይፊ ይሻየጥ ኢሉ ዝበለ ከምቲ ኣብ ሉቃስ 22 ኣብ ቁጥር 37 ዘንበብናዮ መታን ምስ ዓመጽ ተቆጥረ ዝብል ጽሑፍ ክፍጸም እምበር ምስቶም ከይተንከፎም በታ ኣነ ትብል ቃል ናብ ምድሪ ጻሕ ኢሎም ዝወደቁ ህዋጉ ኢሉ ይኮነን ማሕፈዳ ዘለዎ ይማላ ከምኡን ስንቂ እቲ ዘይብሉ ክዳን ሸይጡ ሰይፊ ይሻየጥ ኢልዎ ጴጥሮስ ግና ስለምንታይ ጎይታ ማሕፈዳ ዘለዎ ይማላ ከምኡን ስንቂ እቲ ዘይብሉ ክዳን ሸይጡ ሰይፊ ይሻየጥ ከም ዝበለ ብዘይምርድኡ እዝኒ ዳማቱ ክቆርጽ ኰሎ ንርኢ ማለት እዩ ሓንሳብ ጎይታ ዘይበለካ ወይ ድማ ጎይታ ሓደ ነገር ይነግረካ እሞ ስለምንታይ እቲ ነገር ዝነገረካ እንድሕር ከይተረዳእካ ጌርካያ ተበላሹ ኢኻ ማለት እዩ ነዚ ክብል እዚ ናብ ማቴዎስ 26:52 ከይድና ክንብቦ ኾለና ጎይታ ስለምንታይ ንጴጥሮስ ሰይፉ ናብ ስፍሩ ክመልሶ ከም ዘለዎ ከም ዝነገሮ ብግልጽ ይዛረብ እንታይ ብልሺ ሽዑ ኢየሱስ በሎ ሰይፊ ዘልዕሉ ሁሉ ብሰይፊ ይጠፍኦም እሞ ንሰይፍኻ ናብ ቤታ ምለሳ ክብሎ ኾሎ ንርኢ ሰይፍ እንድሕር መሊሕ ካሲ ሰይፍ ዝመልሕ ሰብ ይዘጋጥመካ ጎይታ ኢየሱስ ንጴጥሮስ ሰይፍ ናብ ስፍሩኡ ክመልሶ ምስ ዓዘዞ ቀጺሉ እንታይ ኢልዎ ንጴጥሮስ ሓቲትዎ ነቲ አቦይ ዘሃበኒ ጽዋእሲ አይሰትያ
ኣይሰትያን ደ ኢሉ ሓቲትዎ ኣብዚያ ነዚ ቃል ዝንዳበብኩስ ሓደ ነገር ናብ ውሽጠይ መጽዩ ኣብዚ ሓደ ሕቶ ክንሓትት ሰናይ ኮይኑ ይስምዓኒ ኣብዚ ጎይታ ነቲ ኣቦይ ዝሃበኒ ጽዋእሲ ኣይሰትያን ደ ኢሉ ክብል ከሎ እንታይ ማለት እዩ ብዛዕባ እዚኣ ብዙሕ ክትዛረቡ ተጸበየ ነይረ ማለት እዩ እቲ ኣቦ ክሰትዮ ዝሃቦ ጽዋእኸ ከመይ ዝበለ ጽዋእ እዩ ሓንሳብ አንቶይ ዮባን ህያብ ኣምላኽን ተንኪፎሞ ነይሮም ኢየሱስ ክርስቶስ ጎይታ ካብዚ ሓንቲ ነገር ጥራሕ ክብል ስለ ዝደለኹ ብዛዕባ እዚ ክዛረበኩም ደልየ ዘለኹ ሓደ ክትሪእዎ ደልየ ዘለኹ ወይ ክተስምሩላ ደልየ ዘለኹ ሓሳብ እታ ነታ ኣቦይ ዝሃበኒ ትብል ቃል እያ ኣቦይ ዝሃበኒ ኢሉ ዝብሎ ዘሎ ጎይታሲ ኔና እዩ ቅዱሳን ነታ ኣቦይ ዝሃበኒ ጽዋእሲ ክሰትያ ኣይከኣለን እንዲ ኢሉ ንጴጥሮስ ክሓቶ ከሎሲ እታ ጽዋእ እንታይ ትመስል አይነት ብዛዕባ አይነት ጽዋእ ዝዛረብ ዘሎ ሕጂሲ ጎይታሲ ክንስዋእሲ ወይ ድማ ከምዚ ዓይነት ጽዋእሲ ይህበናዩ ማለት እዩ ኮይ ጎይታይ ኣቦይ ይህቡን ዝብል ዘሎ እግዚአብሔር ኣቦ ዋላኳ ኢየሱስ ክርስቶስ ሰለስተ ጊዜ አጥቢቁ ክሳናይ ደም ረሓጽ ዝረሕጽ እታ ጽዋእ ፍቃዱ እንተኮይኑ ካብኡ ክትሓልፍ እኳ እንተለመነ ኣቦ እናሰምዖ ከምዘይ ሰምዐ ብምምሳል በመከራ ክሕምሽሾ ፈተወ ስለምንታይ ከምኡ ገይሩ እንደሕርኢና ፍቃዱ ስለዝኾነ ሓንሳብ ከምዚ ናይ ኢየሱስ ክንሰትዮም ዘለና ጽዋእ ኣለው ክንሓልፎ ዘለና መንገዲ ኣሎ ክንከዶ ዘለና መንገዲ ኣሎ መብዛሕቴና ኣብ ክርስትና ጉዕዞ ሓርፋፍ ዝኾነ ነገር ክገጥመና ሆሎ ክብር ዝበለ ነገር ክገጥመና ሆሎ ክነዝልቕ ኢና ንደሊ በቃ እዚስ ናይ እግዚአብሔር ፍቃድ ኣይኮነን ክንብል ኢና ንደሊ ከምታ አንቶ ኢዮባ ጽቡቅ ገይሩ ዝዛረቦ ዝነበረ ሓንቲስ ኣብ ፍቃድ እግዚአብሔር ከም ዘለና ንረጋግጽ እምበር ኣብ ፍቃድ እግዚአብሔር እንድሕር ኣለና እቲ ብማያት ምስተሓልፍ ማያት ኣየጥሕሉኻን ዝበለ ኣነ ምሳኻያ ዝበለ በሓዊ ምስተሓልፍ ሓልሓልታ ህሙኸካን ዝበለ ከምኡ እግዚአብሔር ምሳና ኣብ ኩሉ ከም ዘሎ ፈሊጥና ስንና ነኺስና በታ ክንከዳ ዘለና ክንከይድ ነታ ክንሰትያ ዘለና ጽዋእ ክንሰቲ ከም ዝግባአና ኣነ ካብዛ ክፍለ እዚኣ ተማሂረ ጎይታ ኢየሱስ ክርስቶስ ናይ ደም ረሓጽ ክሳእ ዝርሕጽ ቀሊል እኮ ይኮነን ንጴጥሮስ ክሰትያዶ ዘይከኣልን መሲሉካ ዋላ እኳ እንተበሎ ከም ቀሊል ዘረባ ከምዚ በሓንሳብ ጭልጽ ዘብሎ ኣዘራርባ እንተ ተዛረቦ ንጎይታ ግን ናይ ደም ረሓጽ እዩ ኣርሒጽዎ እዛ ጽዋእ ካባይ ትሕለፍ ፍቃድካ ተኮይና ክሳዕ ዝብል ይገርዎ ክሳዕ ዝቃተት ይገርዎ ስለዚ ሓንሳብ ክብር ዝበሉ ነገራት ኣብ ህይወትና ክመጹ ይኽእሉ ተዳሊኻ እንድሕር ጸኒሕካ ኣብቲ መንፈስ እንድሕር ኣለኻ መንፈስ ቅዱስ ይነግረካ ስለዝኾነ መንፈስ ቅዱስ የዳልወካ ስለዝኾነ መንፈስ ቅዱስ ምስ መጸኮ ኢሉናይ ብዛዕባ ዝመጽእ ከይተረፈ ከፍልጠኩም ይኮይሉና መንፈስ ቅዱስ እንድሕር ምስ መንፈስ ቅዱስ ጽቡቕ ዝኾነ ሕብረት ኣለና ምንም ሰርፕራይዝ ክንከውን ኣይግባአናኒ ይገርመኩም ኣነ ንስኻትኩምን ኣብዚ ዘመን ንነብር ዘለና ክርስቲያናት ንመንፈስ ቅዱስ ከምቲ ዝግባእ ዝተረዳእናዮ ኮይኑ ኣይስማዓንኒ ንመንፈስ ቅዱስ ከምቲ ዝግባእ ዝፈለጥናዮ ኮይኑ ኣይስማዓንኒ ምክንያቱም መብዛሕትኡ ክርስቲያን ኮንፊውዝድ እዩ መብዛሕትኡ ክርስቲያን ግራ ኣትይወሎ በቃ ኮንፊውዝድ ኮይኑሎ ኣብዚ ዘመን እዚ that's why ካብ ሓደ ኣገልጋሊ ናብ ሓደ ኣገልጋሊ ዝኸይድ ካብ ሓደ ቦታ ናብ ሓደ ቦታ ዝናጠር በቃ ድምጽ እግዚአብሔር ሰሰሚዕሉ ክዛረብ ሰሰሚዑ ከም ዝብለካሉ ክበሃል ፈኦድኡ ናብ ቦታ ዝኸይድ ቅዱሳን ንነፍስ ወከፍና ዝተዋሃበና መሰል ኮይ ኣባገይ ድምጽይ ሰምዓ ዝበለ እግዚአብሔር ነፍስ ወከፍ በጌ ድምጽ ጓሳኣ ክትሰምዕ ካብ እግዚአብሔር ዝተዋሃባ መሰል ኣሎ እንድሕር ፍቃደኛታት ኮይና እንድሕር ንሕና ርእስና ንመንፈስ ቅዱስ ክነግዝኦ ፍቃደኛታት ኮይናኮ እግዚአብሔር ክዛረበና ፍቃድ ብዛዕባ ዝመጽእ ከምዚ ናይ ኢየሱስ ክርስቶስ ዝመጾ ፈሊጡ ንቅድሚ ዝወፀ ንሕናውን ብዛዕባ ዝመጽእ ነገር ፈሊጥና ተዳሊና ኮይና ንጸንዕ ስለምንታይ ኩሉ ነገር ንዓና ጋሻ ነገር ዝኾነና እንድሕር ኢልና ኣብቲ ላይን ስለዘየለና ኢና ኣብቲ ሕንጻት ስለዘየለና ኢና ኣብቲ መስመር ስለዘየለና ኢና
ኢና ኔትወርክና ስለዝተቆርፀይ አንቴናና ብትክክል ስለዘይተዘርገሐይ ካብዝ እንታይና ንመሃር እንድሕልኩምኒ ነፍስ ወከፍና ነናትና እንሰት የጽዋዕ ከም ዘሎ እዩ ሓንሳብ ከም ትኽብሎ ጸናሁ ኩርኳሕ ብዝኾነ መንገዲ ክንከይድ ኮለና ካብቲ ጽብጽትና ወጻኢ ዝኾኑ ነገራት ኣብ ህይወትና ክኾኑ ከለው ክሳዕ እግዚአብሔር ምሳና አሎዲ የለሊና ክሳዕ እንጠራጠሪና ንኸውን እንድሕር ምስ እግዚአብሔር ጥቡቅ ህብረት አሎና ብዛዕባ ኩሉ እቲ ኣብ ህይወትና ዝኾኑን ክኾኑ ዘለዎም ነገራት ናይ ምፍላጥ መሰላሎና ክንፈልጡን ይግባአና ብዛዕባ ህይወትና ክንፈልጥ ይግባአና ብዛዕባ መጻኢና ክንፈልጥ ይግባአና ኖን ብዛዕባ መጻኢና ጥራይ ብዛዕባ መጻኢ ደቅና ሁሉ ክንፈልጥ ይግባአና ይዛረብ ስለዝኾነ እግዚአብሔር ማለት ካበይ ሰሚዖም ደምቶም ናይ እግዚአብሔር ሰባት ዝዛረቡና ደካብ እግዚአብሔር ሰሚዖም እኮ ራዳር ናቶም በትክክል ስለተዘርገሐት ስፔሻል በቃ ቅብእ ጥራይ ስለዘለዎም አይኮነን ነፍስ ወከፍና ውሉዲና በቅድም እግዚአብሔር ምስ ነፍስ ወከፍናዩ ርክብ ወይ ድማ ህብረት ፎሎሺፕ ክገብር ዝደሊ ሐናንያ ንጎይታ ኢየሱስ ብዛዕባቲ ሐዋርያ ጳውሎስ ኣብ ኢየሩሳሌም ዝገበሮን ሕጂ ድማ ናብ ደማስቆስ መምጽኡ ምክንያት ምስ ነገሮ ጎይታ ንሐናንያ መሊሱ እንታይ ኢልዎ ኣብ ግብረ ሐዋርያት 9:15-16 ጎይታ ግና እዚ ሰብ አይዚ ኣብ ቅድመ አሕዛብ ኣብ ቅድመ ነገስታት ኣብ ቅድመ ደቅ እስራኤል ስመይ ክጻውር ንዓይ ሕሩይ አቅሓዩ ሞ ምእንቲ ስመይ ክንደይ ብዙሕ ሓሳረ መከራ ክጸግብ ከም ዝግብኦ ከሪኤ ስለዚ ኪድኣበሎ ብለና ናይ ሐዋርያ ጳውሎስ ጽዋ እንታይ እንደህርኢልና ከም ዝጎይታ ንሐናንያ ዝገለጸሉ ህይወት ሐዋርያ ጳውሎስ ክንፍትሽ ኮለና ከምታ ጎይታ ዝተዛረቦ ኮይኑ ዶ ኣይኮነን ቅዱሳን ሐዋርያ ጳውሎስ ኣብ ቅድመ ነገስታት ደው ኢሉ ሰቢሁ ደ ወንጌል አይሰበኸን ሐዋርያ ጳውሎስ በብዙሕ መከራ በብዙሕ ስቃይ ሓሊፉ ደ ይሓለፈን ሐዋርያ ጳውሎስ ወዲ ጎይታ ስለዘይኮነ ዲዩ በብዙሕ መከራ ሓሊፉ ወይስ ሐዋርያት ደቂ ክርስቶስ ስለዘይኮኑ ደቂ ጎይታ ስለዘይኮኑ ዲም ገሊኦም ክሳዶም ተቆሪጹ ገሊኦም ተሰቂሎም ገሊኦም በእምኒ ተጨፍጭፎም ገሊኦም ብዝተፈላለየ መንገዲ ብሕማቅ አማውታ ዝሞቱሲ ደቂ ጎይታ ስለዘይኮኑ ዲም ስለዚህ ንሕና ከማንም አይንበልጽኒና ተረዲኹምኒ ስለዚህ ንኹሉ ነገር ድልዋት ክንከውን ንዝመፀ ነገር ንኽንጋፈጦ አቀዲምና ክንዳለው ከም ዘግባአናዩ ሎሚ በዚ ቃል እዚ ጎይታ ዘዛረበና ዘሎ አሜን ጎይታ ኢየሱስ ክርስቶስ እኮ ነቲ ዝመጾ ዘሎ ፈሊጡ ናብ ቅድሚት ክወጽእ አቅም ዝረኸበኮ ተዳልዩ ስለዝጸነሐ ኮይ ንነውሕ ግዜ ተዳልዩሉ ነዚ ካብዝታ ናብዛ ምድሪ ዝመጻሉ ጀሚሩ ተዳልዩ ስለዝጸነሐ ነእምርኡ ይነግሮ ስለዝነበረ በተደጋጋሚ ዕላሉ ጻዋቱ በሙሉ ብዛዕባ ስለዝነበረ ኦሬዲ ነፍሱ ፊዚካሊ ሜንታሊ በሁሉ ተዳልዩ ስለዝጸነሐዩ ነቲ ኣብ ቅድሚ ዘሎ ነገር ክጋፈጥ ወጪ ነቲ ኣብ ቅድሚና ዘሎ ነገር ሲዒርና ንሓልፍ ማዓሲ እንደሐሪልና ተዳሊና ዝተጸኒሕና ጥራይ ትሬኒንግ ዝገበረ ስፖርተኛን ትሬኒንግ ዘይገበረ ስፖርተኛን ማዕረድዮም ቅዱሳን እቲ ንኦሎምፒክ ክለማመድ ዓመት ሙሉ 2 ዓመት ሙሉ 3 ዓመት ሙሉ 4 ዓመት ሙሉ ዝተዳለወን ኦሎምፒክ መጽያላ ኢሉሲ በቃ ነታ ኦሎምፒክ ክብል ጉያዝ ጀመረንሲ ሓደድዮ እቲ ኮንዲሽኑ ሓልዩ ዝጸነሐዩ ነቲ ዓወት ዝጎናጸፍ ናይ መብዛሕቲና ህይወት ኮሙይ ዝመስል ቀደም ተማሃሮ ኮለና መማሃራና ሆሙብሉና ነይሮም ኣብ ኢትዮጵያ ኮለና ገሌና ፈተና ምስ በጽሐ ዝናይ ሞዳታ ላስት ኤግዛም ምስ መጸ ኢና ነጽነ ሽዕንታ ይብሉና ሰርገኛ መጣ በርበሬ ቀንጥሱ እንዳይሆን አቀዲምኩም ተዳለው ጸልዩ ብሉና መርዓው ምስ መጸሲ ነቲ በርበሬ ሽሮ ገላ አይተዳሉን ይኻ መርዓ ክትገብር ምስ ሓሰብካ ነቲ መርዓ ዘድሊ ነገራት በሙሉ አቀዲምካ ይኻ ትዳለው አቀዲምካ ይኻ ዕዳጋ ጌርካ ትዕድግ አይኮነን ዲቆዱሳን ስለዚህ አቀዲምና እንደሕር ተዳሊና ጥራይና በዓወት ንወጽ እንተዘይ ኮይኑ ዘልሓጥሓጥ ክመጽዩ ማለት ሎሚ ጎይታ ኢየሱስ ክርስቶስ በዚ ቃል ገይሩ እንታይ አይነት መልእኽቲዩ ዘመሐላልፈና ዘሎ እንደሕር ኢልና በሁሉ ኩልሳ ድልዋት ክንከውን ከም ዘለና ኢዙ ዛረበና ዘሎ ኢየሱስ ክርስቶስ ጎይታ ካብ ቁጥር 12-14 ሂዳና ንብብ ኮለና እንታይ ብለና ሽዕቶም ጭፍራን እቲ ሓለቃ ሽሕንቶም ገላው አይሁድ ንኢየሱስ ሒዞም አሰርዎ ሓናቲ ነቲ ባታ ዓመት ቲያሊቀ ካህናት ዝነበረ ቀያፍ
حاموس لزخونه قدمنا وسدوه قياف كاتاب كند حزبي حدا سبعي انت موته يحيشلو نايهود زمخروم يبلنا توم چفرا تحلق اشحنتم غلاو ايهود يسوع كاسرو زخالو كمتا انتو يزبلكو كاب يسوع سلز حيلو زيكونس غويتا يسوع سلز فقدلهم كخون سلزلو ጥራዮም አብየስ ኢየሱስ ክርስቶስ ከሕዝዎ ከአስርዎ ኢሎ ጎይታ ክትሓዘሎም ፍቃደኛ ምስኮነ ምስሓዝዎ አሲሮም ናበይ ወሲዶም ይብለና ናብ ሓና ናብ ሓሙ ንቀያፍ ወሲዶም ይብለና ስለምንታይም ናብ ቤት ሓና ወሲዶም እንደህርኢልና ያውቲ ሓሙ ስለዝኾነ ሊቀ ካህን ዝነበረ ናይቲ ዘመንቲ ያው ጓሉ ሂብዎ ስለዝኾነ ምናልባት ነትታው ከርክሮ ንሱ ኾኑ ፍቅዱ ማለት ለዚ ጎይታ ኢየሱስ ይባርኩ ለሎሚ ቤት መጽናዕትና ኣብዚያ ደው ክነብልና ኔክስት ዊክ ድማ ነዚ ክፍለ ዝመልስታ ጽሎይና ተባረኩ ለየዳውኩማን ዕልሞ ጸሊና